ከዕልለኩም እንደ መጽየ፣ ምኽንያቱ ስለ ዝናፈቕኩኹም። ክገርመኩም ኣነ ክዕልል እንደ መጽየ ናፊቐኩም እንደ። ክቡራትን ፍትዋትን ተኸታተልቲ ሽደን ሪኣክትስ ዋን። ከመይ ቀኒኹም? እግዚአብሔር ይመስገን። ኣነ ሰላም እየ። ናብ ናይ ሎማዓንቲ ቪድዮ ሒዘኩም ክሰግር እየ። ኣብ ናይ ሎማዓንቲ ቪድዮ ንሪኦም ዕላላት ፍልይ ፍልይ ዝበሉ ትሕዝቶታት እዮም ዘለዎም። በቲ ለምቅነ ዝቐነየ ጉዳይ መሰረት ብምግባር ማለት እዩ፣ ኣብ ከባብታት ዞባ ደቡብ ዝረኣናዮ ፖለቲካዊ ስልጡንነት ወይ ከዓ ኣፈታትሓ ጸገም ወይ ከዓ ሽግር ኩላህና ክንመሃረሉ ዝግባእ ከም ዝኾነ ናይ ስርዓት መንግስቲ ወይ ከዓ ሓደ ዝኾነ ብራንች ናይ መንግስቲ ሲ ኣብቲ ከባቢ ከም ሽልማት ክትከል ኣለዎ ኢሎም ይዛረበሉ። ሓቂ ድዩ ሓሶት ኣብ ግምት ውሽጢ ኣእቲና ክንዛረብ ኢና ማለት እዩ። ዓብዪ ስራሕ እዩ ሰሪሑ ህዝቢ ራያ። ብጣዕሚ ኢና ኮሪዕና፣ ብጣዕሚ ኢና ተሓቢንና። ራያ ክሽለሙ ኣለዎም ነቲ ሕጂ ዘርኣዩና እያ ትብል። ካልኣይ ነበር ፕሬዚዳንት ክልል ትግራይ ሕጂ ከዓ ማለት እዩ ብምብራቕ ኣፍሪካ ኮይኑ ኣማኻሪ ቀዳማይ ሚኒስተር ዝኾነ ማለት እዩ ኣይተ ጌታቸው ረዳ ዝኾነ ዝፀሓፎ ሓደ ዘረባ ኣሎ። እንታይ ኢሉ እዩ ፅሒፉ? ብዙሓት ከ እንታይ ዝብል መልሲ ሂቦሞ ክንርኢ ኢና ማለት እዩ። ኣብ ዋጋ ዕዳጋ ኣውሪዱ ህልውናን ሓድነትን ህዝቢ ትግራይ መሊኡ ከፀልምት ላሕ ይብል ኣሎ። ትግራይ ኣብ ብሔራዊ ረብሓኡ ዘይደራደር መንግስቲ የድልያ። እቲ ኣዝዩ ዋና መዘራረቢ ኮይኑ ዘሎ ንሕና ኣብዚ መዓት ሕቶታት ይመፁና ስለ ዘለዎ እምበር ኣነ እናሃለኹ ኲናት ዝበሃል ኣይክትሰምዑን ኢኹም ኢሉ ተዛሪቡ ዘሎ። ብዙሓት ነዚ ጉዳይ እዚ ብፅቡቕ ወይ ከዓ ብኣወንታዊ መልሲ ዝርእይዎ ዘለዎ መልሲ ጀነራል ታደሰ ወረደ ሎማዓንቲ ክንሪኦ ኢና። በጣም እርግጠኛ ሆኜ የምነግራችሁ ትግራይ ህዝብ የጦርነት ሀሳብ የለውም። ኣይንገብርን ክንገብር እውን የብልናን። ሃይለ ደደቢት ንፅምዶ ሓሳበይ ቀይረ እየ። ምናልባት መንግስቲ ኢትዮጵያ ብትግራይ ክሓልፍ ኣይና ዘይንደልዮ እምበር ብካሊእ መንገዲ ሓሊፉ ምስ ኤርትራ ክገጥም እየ ዝብል መንገዲ እንድሕር ደኣ ኣምፂኡ ኣነ ኣይቃወሞ ኣይድግፎ ርእይቶ የብለይን ክብል ጀሚሩ ኣሎ ማለት እዩ። ክንዛረበሉ ኢና። ኢትዮጵያ ሓግዙኒ ወይ ከዓ ሕለፉኒ እንድያ ኢላ ዘላ ሓቀይ። ንሕና ኣይንሕግዝን ክትሓልፉ እውን ኣይንፈቅድን፣ ምኽንያቱ ምስ ኤርትራ ሰላም ንገብር ስለ ዘለና ኢልና ኣለና። ከም ዓጋመ ምዃን ኣብዚ ምድሪ ንጸልኦ የለን። ከም ዓጋመ ምዃንና ንፈትዎ ከዓ የለን። ኣታ ኣምላኽ ነዚ ክትብል ፈጢርካኒ፣ ህዋሰይ ኣጥፊእካ ድሕሪት ጎቲትካኒ። ዓይነ ስውርቲ እያ። ዓይነ ስውር ምዃና ጥራሕ ኣይኮነን እቲ ብጣዕሚ ዝገርም ማለት እዩ፣ ጸማም እውን እያ ማለት እዩ። ንኹሉ ኩሉ ኣምሉ መዓት ቪድዮታት ኣለዎ፣ መዓት ትሕዝቶታት ኣለዎ። ኣጥቕልል ኣቢልና ርእይቶና ክንህብ ኢና። ሓደሽቲ ኮይንኩም ነዚ ቻነል እዚ ከዓ ኩሉ ግዜ ትገብርዎ ማለት እዩ፣ ሳብስክራይብ፣ ላይክ፣ ኮሜንት፣ ሼር ብምግባር ናብ ካልኦት ክባጻሕ ስለ ትገብሩ ኣዝየ ኣዝየ ዘመስግን። ነባራት ኮይንኩም ርእይቶ ንጽሕፉ እውን ብጣዕሚ ክብረት ይሃብለይ ማለት እዩ። ፎዝያ መሓመድ ስዒድ ኮሜንት ምጽሓፍ ኣይፈትንዋ፣ ግን ንኸይሪ ካብ ኮነስ ክንጽንበሮ ንጽቡቕ ካብ ኮነ ማለት እዩ። ኲናት ይኣክል፣ ሰላምን ፍትሕን፣ ሰላምን ፍትሕን ንዝሰኣኑ ህዝብታት ዓለም ኢላ ፌዛ ሓፍተይ ማለት እዩ ጽሒፋትለይ ኣላ። ኮሜንት ምጽሓፍ ኣይትፈቱን እያ ነይራ፣ ግን በቃ እዚ ንኸይሪ ወይ ከዓ ንቁም ነገር ስለ ዝኾነ፣ ኸይር ስለ ዝኾነ እዚ ጉዳይ እዚ ኢላ እያ ገይራቶ ዘላ ማለት እዩ። ብጣዕሚ ብጣዕሚ ጽቡቕ ነገር ስለ ዝኾነ ከዓ ጽቡቕ ይግጠምኪ እየ ዝብላ ማለት እዩ። ይቐንየለይ። ከሰተ ብርሃን 7769 ይኣክል ኢሉ ኣሎ። ብተመሳሳሊ ሕጂ እውን የቐንየለይ። ኣልግ ዮናስ ላይክ ላይክ ገይሩለይ ኣሎ ማለት እዩ። ኣስቴር ሳሙኤል 17 ሽደነይ ሰላም ወድኖ ጎነይ ቴንክስ ላይክ ላይክ ኤን ሼር ጋይስ ፕሊስ ኢላትንላ። የቐንየለይ፣ ክብረት ይሃብለይ ኣስቴር ሓፍተይ ማለት እዩ። ብጣዕሚ የኽብረለይ። መንበር ያሬድ ብተመሳሳሊ ላይክ ላይክ ገይርዎ ኣሎ። ኢብራሂም መሓመድ ለፍላፊ ከይትኸውን ናተይ ኮሜንት ትሓልፍ ኣለኻ ምስቶም ዓሌታውያን ከይትኸውን ይብለኒ ኣሎ ማለት እዩ። ንፉዕ ግድን ብዓቕሊ ክረክሕ በቃ እየ ኣብዚ ዘይዝረብ ኣለኒ ሽዱ ቀጽል ክቡር ሓው ኢሉኒ ኣሎ ማለት እዩ። ኣብዚ ክዛረቦ ዘይደለኹ ግን መዓት ርእይቶታት ኣሎ ኢሉኒ ኣሎ ማለት እዩ። የቐንየለይ፣ ክብረት ይሃበለይ ኢብራሂም ሓወይ ማለት እዩ። ሙሴ ብርሃነ ሽደን የድንቐካ እየ። ሓደ ኣብ ኣወሃህባ ርእይቶኻ ስፍሕ ዝበለ ሓሳብካ ንእተቕርቦ ቪድዮታት ጥራሕ ዘይኮነ ትምህርቲ ሓዘል ወስ ስለ እተብልን ካብ ሰማዕትኻ ንዝመጸካ ነቐፌታ እውን ስለ እትቕበል፣ ስለዚ ንዕቤትካ ቀጽሎ ኢሉኒ ኣሎ ማለት እዩ። ንኹላኹም ክብረት ይሃበለይ። ካብ ሙሴ ጀሚርኩም ክሳብ እቲ ሕጂ ዘንበብክዎ ርእይቶታት ማለት እዩ። ብጣዕሚ ብጣዕሚ እየ ዘመስግን። የቐንየለይ። ርእይቶታትኩም ኣይፈለየኒ እንዳበልኩ ናብ ናይ ሎማዓንቲ ቪድዮ ብተመሳሳሊ ትሕዝቶ ክንሰግር ኢና። ናብቲ ዝበልኩኹም። እሞ በታ ቀዳመይቲ ቪድዮ ንእሽትለይ ክንስሕቕ ኣለና ሎማዓንቲ ማለት እዩ። ሓደ ሓደ ሰብ ብጣዕሚ ጽምው ኢልዎ እዩ ኣብ ስራሕ ውዒሉ ስለ ዝመጽእ፣ ክስሕቕ ከዓ ግድን ስለ ዝኾነ፣ ሰሓቕ ምስ ቁም ነገር ተኾይኑ ድማ ዝበለጸ ቁም ነገር ከም ዘለዎ እንዳኣመና ኢና ክንቅጽል ማለት እዩ። እስኪ በዛ ሰሓቕ ንጀምር በዞም ኣሕዋትና። ተሜ ሂፕሆፕ ሓውና ኸዓ ናይ ሚለን ሃይሉ ኦላ፣ ናይ ሚለን ሃይሉ በፂሓትላ ምስ ኣክሽን ደርፍን ከስማዓና እዩ። ብፀይቱ ክትሕግዞ ትኽእል እያ። እሺ። ሬዲ፣ 3፣ 2፣ 1፣ ኣክሽን። እንታይ መዓት ወዲ። ሓበሻ፣ ሓበሻ ይዋ። ኣይ፣ ጽቡቕ እዩ። ብስሩ በቃ ሰብ ከም ነጻነት ክህልዎ ኣለዎ። ከምዚ ክስሕቕ እንድሕር ደኣ ኮይኑ፣ ኣትሊስት ንኹሉ ነገር ርስዕስዕ ኣቢሉ ንዘጨናንቐና ጉዳያት ናብ ሰሓቕ እኳ ንእሽትለይ ሰዓት ተገደደ ተገደደ ማለት እዩ። ንዝተወሰነ ሰዓት ኣስሒቑና ኣሎ ዝሓውና ከዓ። ኣነ ብጣዕሚ ንእሽትለይ ፍትሒ ኢለላ እየ። ቀጽለላ ክቡርን ፍትውን ሓወየ ዝብለካ። ኤኒወይስ፣ ብጣዕሚ ጽቡቕ ጽቡቕ ዝኾነ ሓሳብ እዩ ማለት እዩ። ከምዚ እናግበርኩም ክተስሕቑና ወይ ከዓ ሰሓቕ ክትዘርኡልና ማለት እዩ ተስፋ ንገብር። ግርም፣ ናብታ ቀጺላ ዘላ ቪድዮ ንሰግር። ኣብታ ቀጺላ ዘላ ቪድዮ እውን ተመሳሳሊት እንድያ። እዚ ውድድር ተዋስኦ ወይ ከዓ መኣዲ ስነ ጥበብ ጠቕላላ ማለት እዩ። መኣዲ ተባሂሉ ዝጽዋዕ ኣብ ትግራይ ብዳገሬ እሙን፣ ካልኦት እውን ክህልዎ ይኽእሉ እዮም፣ ግን ብኣብዝሓ ዝሪኦም ማለት እዩ። ኣብ እንዳገሬ እሙን ዝሳተፉ ወይ ከዓ ዳያኑ ኮይኖም ዝሳተፉ ሰባት ዝመርሕዎ እዩ። ኣብዚ ዳቪንቺ እዩ ቅጽል ስሙ፣ ትኽክለኛ ስሙ ብዙሕ ኣይፈለጥክዎን። ዝሓውና ጎበዝ ተዋሳኢ እዩ፣ ብጣዕሚ ጎበዝ ተዋሳኢ እዩ። ኣብቲ ጉዳይ እዚ ሓደ መምህር ኮይኑ ወይ ከዓ ኣሰልጣኒ ጸረ ሙስና ወይ ከዓ ግዕዝይና ኮይኑ፣ ግን ድማ ንባዕሉ ግዕዙይ ዓይነት ሰብ ዝኾነ፣ ብኣፉ ብጣዕሚ ብጣዕሚ ጽቡቓት ቃላት እናተዛረበ፣ ግን ኣብቲ ኣኼባ ገና እንተይወፀ እንተሎ ናይ ግዕዝይና ስራሕቱ ዝጅምር ወይ ከዓ ሙሰኛ ዝኾነ ሰብ ከመይ ዝበለ ኣክሽናት ከም ዘርኢ፣ እንታይ ዓይነት ኢምፕሬሽን ከም ዝግብኦ ሰሪሕልና ኣሎ እሞ ብዙሓት ተገሪሞም እዮም። እስከ ንርኣየሉ እቲ ጉዳይ። ካብ ጫፍ መውፅኢ ውቕሮ ክሳብ ጫፍ መውፅኢ ሳምረ፣ ብየማንን ጸጋምን ሙዝን ኣራንሽን ተተኺሉ፣ ህዝበይ እንዳቐንጠሰ፣ እንዳዓገጨ፣ እንዳበልዐ ዝኸደሉ ግዜ ነዊሕ ኣይኮነን። I have it way። ህልሚ ኣለኒ። Yes! Look at this. Look at this. Look at this. እወ፣ I have a dream። መንእሰይ ዓደይ ኣብ ዝነብረሉ ከባቢ መሬት ተዓዲሉ ስግኣት ተይኮነ ስጋ እንዳቆረፀ፣ ጮማ እንዳቆረፀ ዝበልዐሉ ግዜ ነዊሕ ኣይኮነን። I have a dream። I have a dream። ሕልሚ ኣለኒ። Look at this። እወ፣ ነዚ ኢና ድማ ግዜና ቆጢብና። እዚ ክኸውን ተኾይኑ ግን እቲ ጠንቂ ኮይኑ ዘሎ ሙስና ደው ክነብሎ ኢና፣ ክንግትሮ ኢና ከምዚኣ ጌርና። ክንግትሮ ኢና ወ። የ፣ ነዛ ዓድና ውድቀት ዝኾነ ሙስና ከመይ ቢልና ኢና ደው ክነብሎ? ከመይ ቢልና ኢና ደው ክነብሎ እንዳበለ ግን እቲ ድራማ ነዊሕ ስለ ዝኾነ ኣይወዳእኩልኩምን። ሙሉእ ትሕዝቶ ተደሊኹሞ ውድድር ተዋስኦ መኣዲ ኣቲኹም ክትርእይዎ ትኽእሉ ኢኹም። ጠቕላላ ግን ናይቲ መልእኽቲ ብዙሓት ሰባት ከምዚ ገይሮም ከደናግሩ ዝፍትኑ ሓቀኛታት ዝመስሉ ግን ዘይኮኑ ሰባት ከም ዘለዉ፣ ብፍላይ ከዓ ኣብዞም በላዕቲ ዝበሃሉ ሰባት ከዓ ብከምዚ ዓይነት ጥዑማት ጥዑማት ቃላት፣ ወርቂ ዝኾኑ ቃላት ካብ ኣፎም እንዳወፁ ንህዝቢ ከም ዘባድምዎ ዝዛረብ ዓይነት ኣካይዳ እዩ እቲ ነገር ማለት እዩ። በቲ ሓደ ወገኑ የድሕኖ፣ በቲ ሓደ ወገኑ ከዓ ይቐትለካ ማለት እዩ። I have a dream ይብል። ካብኡ ግን ኣብኡ እንዳሃለወ እዩ ምድዋል ጀሚሩ። ኤኒወይስ፣ ኣብኡ እንዳሃለወ እዩ ደዊሉ፣ "መን ኢኻ ንስኻ? ከምዚ ዝበለት ህንፃ ንዓይ ወሲኽኩምለይ?" ገለገለ እዩ ዝብል። እቲ ሙሉእ እንተሪኢኹሞ በቃ ኣይትኽእልዎን ኢኹም። ሰሓቕ ብጣዕሚ ኢኹም ትሞቱ። ከዓ ከምዚ ዝበሉ ሰባት ኣለዉ እዮም። ኣብ ዝተፈላለዩ ናይ ስልጠና ቦታታት ገለገለ፣ "ቧ፣ እዚ ሰብ እዚስ ግርማ ሞገሱ ዘለዎ ካሪዝማ፣ በቃ ኩሉ እቲ ኦራ፣ እቲ ነገሩ" ገለገለ ትብል እሞ ኣብ እንዳሃለወ ከዓ ዝጅምሮ፣ ያው ሰብ ኮይኑ ሙሉእ የለን እንዲ፣ ግን ብግልፂ ብግልፂ ዝበልዕ ሰብ ኣሎ ማለት እዩ። እስኪ ናይዚ ሓውና ጉዳይ ነጊረኩም እየ። እታ ቅድም ዝበለት ናይዛ ቪድዮ እዚኣ ትሕዝቶ እንታይ እያ ትብል? ራያ ክሽለሙ ኣለዎም፣ ነቲ ሕጂ ዘርኣዩና እያ ትብል። ሽልማቶም ከ ታይ ድዩ? በቲ ሕዚ ዝረአናዮ ናይ ህዝቢ ራያ ኮሚትመንትን ልብምነትንስ እንታይ ይግብኦ? ኢለ ሓሲበስ ንሓዋሩ ስርዓት ተዝመፅእ ሲ ኣብቲ ከባቢ ሶፍት ማጨው ከባቢ center of excellence for good governance ዝብል ክፍጠሮ። እዚ ዓብይ መርኣያ እንድዩ። ኣምሂሩና እኮ እዩ። መምህር ኮይኑ እኮ ዊዝደም እኒኦ ኣብቲ ከባቢ እሱ ማለት እዩ። ኣንላክ ክግበር ዝግብኦ ፖተንሻል እኒኦ ኣብቲ ከባቢ እሱ። እዚ ከምዚ ዓይነት ሪዋርድ ክወሃብ ይግብኦ ኣብቲ ከባቢ እሱ። ሓደ ዓርከይ ከዓ እንታይ ኢልና ወጋዕናስ ናይ ትግራይ ፓርላማስ ኣብኡ እዩ ክኾን ዝግብኦ ንሓዋሩ ላበለ ኣብ ማጨው ክኾን ኣለዎ። ምክንያቱ ሓደ ሓደ ሻዕ ኣብ ብዙሓት ዓድታት ከምኡ ዓይነት ልምዲ ኣሎ። ዝተፈላለየ ናይ መንግስቲ ብራንችስ ኣካላት ኣብ ዝተፈላለየ ከባቢ ይገብርዎ እዮም። ስለዚ ተኡ እኒኦ ተሓሳስባ፣ ተኡ እኒኦ ባህሊ ሓደ ሪኮግናይዝ ትገብሮ። ካልኣይ ከም ሞዴል እውን ኩሉ ዓዲ እውን ንክስፋሕፋሕ ከምዚ ዓይነት ነገራት እዚኣቶም ብከምዚ ዓይነት መልክዑ ሪዎርድ ይግበር። እዚ ሎሚ ቅነ ኣብ ራያ ዝረአናዮ ምንቅስቃሳት ከምዚ ዓይነት ሽልማትን ሪኮግኒሽንን ከውህብ ዝግብኦ እዩ። ዓብዪ ስራሕ ይሰሪሑ ህዝቢ ራያ። ብጣዕሚ ኢና ኮሪዕና፣ ብጣዕሚ ኢና ተሓቢንና። እወ፣ ኣይ ብጠቕላላ ካብዚ ንምሃሮ ሓደ ነገር እውን እንተልዩ ኩሉ ከባብታትና ኩሉ ህዝብታትና ዓብዩ ኮነ ንኡሱ ብኣንጻሩ ኣብ ዝለበመ ደረጃ ክስራዕ እንተሎ መራሕትና ግን ኣብ ዝተሓተ ደረጃ ከም ዝርከቡ እውን ንእግረ መንገድና ዝተማሃርናሉ ሰሙን እዩ ማለት እዩ። ስለዚ ህዝቢ ቀዲሙ ከም ጋሪ ይመርሖም ከም ዘሎ እምበር እቲ ህዝቢ ዓርሱ ብዓርሱ ይምራሕ ወይ ከዓ ይመሓደር ከም ዘሎ እምበር ንሶምስ ዋላ ሓንቲ ጥብ ትብል ነገር ዝገብሩሉ ነገር ከም ዘየላ እውን ዝሕብር እዩ ንእግረ መንገዱ። ብዙሕ ነገር ካብቲ ዝሓለፈ ጉዳይ ተማሂርኩም ትኾኑ ዝብል ተስፋ ይገብር። ኣነ ብጣዕሚ ርኢና ኢና። ብሱል ዝኾነ ሓሳባት ካብዚ ብሱል ዝኾነ ከባቢ እውን ወፂኡ እዩ። ንሕና ከዓ ይልመድኩም ከምዚ ዓይነት ዕብየት ኢለ እውን ክልተ ግዜ ሰለስተ ግዜ ብዝሓለፈ ዝሰራሕክዎም ቪድዮታት ሓሳበይ ክገልፅ እንተለኹ እዚ ተመክሮ እዚ ካልኦት ከባብታት እውን ክወስድዎ ኣለዎም፣ ክመሃሩሉ ክኽእሉ ኣለዎም። እዚ ፅቡቕ ነገር እዩ ኢለ ኣነ ተዛሪበሉ ነይረ ማለት እዩ። ሕጂ ኣይኮንኩን ፈላማይ ትሕዝቶ ይዛረበሉ ዘለኹ። ፅቡቕ እዩ፣ የፍሪ ኣለኹ። ኤኒወይስ ደድሕረይ እንዳሰዓቡ እውን ዝዛረቡ ጀሚረ ኣለኹ ማለት እዩ። ፅዕንቶ ፈጣሪ። ሓራይ እሺ። ናይ ኣይተ ጌታቸው ፖስት እስከ ንርአ። ኣፈላላይ ብሓይሊ ብብረት ብዕንቅፅና ናይ ምፍታሕ ሕማም ኣብ መዋእሉ ኩሉ ዘርኣየ መሪሕነት ክንዲ ካብ ጌጋታቱ ክመሃር ንስልጣን ክብል ሕዚ እውን ከም ልማዱ ኣብ ልዕሊ ህዝቢ ናይ ዓቕሊ ፅበትን ስጉምትታት ይወስድ ኣሎ። ውድቀትን ዕግርግርን ከም ናይ ክብሪ ካባ ዝወስድ ፀማምን ዝጠፈሸን ጉጅለ ሕዚ ድማ ንህልውናን ሉዓላውነትን ህዝቢ ትግራይ ዝተሰለፈ ሓይሊ ፀጥታ መሳሪሕኡ ክገብር ብግብሪ ይንቀሳቐስን ጥፍኣት የብፅሕን ኣሎ። ክብርታት ትግራይ ኣህጊሩ እንተብቅዕ ሕዚ ድማ ህልውና ትግራይን ህዝባን ኣብ ዋጋ ዕዳጋ ኣውሪዱ ህልውናን ሓድነትን ህዝቢ ትግራይ መሊኡ ከፀልምት ላሕ ይብል ኣሎ። እዚ ሰራም ጉጅለ ከም ህዝቢ ተመላሊኡና ቅድሚ ምጥፍኡ ዓገብ ንበሎ ኢሉ እዩ ፅሒፉ ዘሎ ማለት እዩ። ሰራም ጉጅለ፣ ሰራም ሰብኣይ ብዝብል እዮም ዝገላለፁ ዘለዉ። እዚ ርእይቶ ናቱ እዩ። ኣንቢበልኩም ኣለኹ ከም ዘለዎ ማለት እዩ። እስኪ እዚ ከዓ እንታይ ይብል ኣሎ? ብዛዕባ ኣይተ ጌታቸው እዩ ቅፅል ኣቢሉ ማለት እዩ። መቐፀልታ ክኾን ናይ ተዛረቦ እንታይ ኢና ንብሎ እንታይ ኣይንብሎን ዝብል ርእይቶ እዩ። ስታንዳርድ ኣቐሚጡልና ኣሎ ማለት እዩ። ዘሎ ጸላኢ ክንብሎ ንኽእል ብስሩ ክኸውን ይኽእል እኮ። ካብ ሰብሲ ናይ ባዕሉ ታሪኽ ኣለዎ። እቲ ዝሓለፎ ታሪኽ እዩ ዝዓቢ ድሕሪ እዚ ካብ ዝሰርሖ። ስለዚ ምስ ሰባት ተባኢሱ ክኸውን ይኽእል እዩ። ምስ ጸላእቲ ዝበልዎ ሓሳብ ተሰማሚዑ ክኸውን ይኽእል እዩ። ኣብ ዝኾነ ግዜ ሓሳብ እኮ ኣብ ምዕራብ ትግራይ ምምላስ እዚ መዓት ዘዘራርብ ነገር ኣሎ። ንኣብነት ኦፊስ ናትና ቀደም ዝነበሩ ኣመራርሓ እንተ ዘይተመዲቦም ኣብኡ ከይዶም ኣይኸዱን እዮም ዝብሉ። ቤት ጽሕፈት ህወሓት። እወ፣ ከምኡ እዮም ዝብሉ። ኣነ ሕዚ ዝኣምነሉ እቶም ፈደራል ድማ ይእተው እሞ ባዕሎም ይምረፁ መራሕቲ እዮም ዝብሉ። ኣነ እዚ እንተገበሩ እውን ምንም ችግር የብሉ። ከይዶምስ ዋላ ካብቲ ተፈናቐልስ መራሒኦም ክመርፁ ይኽእሉ እዮም። እወ፣ ከምኡ እዩ እኮ ኢሉ። እወ፣ ባዕሎም ይምረፁ፣ ምስቶም ኣብኡ ዝፀንሑ ፀኒሖም፣ እቲ ኣብኡ ዘሎ ናይ ኣምሓራ ምምሕዳር ክነፍርሶ እቲ ዝፀንሐ፣ እቲ ኣብኡ ዘሎ ዕጡቕ። ዕጡቕ ክወፅእ፣ እቲ ኣብኡ ዘሎ ሰፋሪ ክወፅእ፣ እዚኦም ይኺዱ፣ ምስቶም ኣብኡ ዝፀንሑ ተጋሩ ግን ኮይኖም ወረዳን ጣብያን ይምረፁ እዮም ዝብሉ። ኣነ ሕጂ ናይዚ ሰብኣይ እዚ ሓሳብ ከመይ ከም ምዃና ኣይተበራሃትንን እምበር፣ ከምዚኣ እንተኾይና እታ ሓሳብሲ ንምንታይ እያ እምቢ ተባሂላ? ማለተይ እምቢ ዘብል ነገር የብላን እዛ ጉዳይ እዚኣ። እምቢ ንምባል እውን ምኽንያት ክትከውን ኣይትከኣልን እያ ማለት እዩ። እቶም ዝነበሩ ኣመራርሓ ናትና ከይዶም መሪሕነት ይመስርቱ ዝብል እውን ማንም መቸስ ካብቶም ህዝቢ እንድሕር ደኣ ከይዶም ካሊእ መሪሕነት ካብ ካሊእ ዓዲ ኣምፂኦም ወይ ከዓ ካብ ሱዳን እንተደቂሖም ኣምፂኦም ከመሓድሩ እዮም ዓርሶም ኢልና ኣይንፅውዕን ኢና። እዛ ጉዳይ እዚኣ ከመይ ትመስለኩም? እስኪ ብርእይቶ እንተንፅሕፈላ እያ ትሕሽ። ሕጂ ናይ በየነይ ርእይቶ ከም ዝመስለኒ ሓደ ሓደ ግዜ ክነሞግስ ከለና ከም መልኣክ፣ ክንኩንን ከለና ድማ ንሓደ ነገር ከም ሰይጣን ጌርና ስለ ንሪኦ ወይ ከዓ ኣብ ክልተ ጫፋት ጥራሕ ኮይና ስለ ንሓስብ እሞ ማእኸለዋይ ሓሳብ ስለ ዘይንኣምን ስለ ዘይንወስድ ደኣ እምበር፣ እዛ ዘረባ እዚኣስ ብስሩ ብተፈጥሮኣ ወይ ከዓ ባይ ዲፎልት ድዮም ዝብሉ ዝኾነት ሕቶ ተልዕል ዓይነት ኣዘራርባ ኣይኮነትን ነይራ። ሕቶ ተልዕለሉ ምኽንያት ድማ ዝኾነ ነጥቢ ክህልዋ ይኽእል እዩ። ኣነ ዘይተበርሀትኒ። እስኪ ብዛዕባ እዛ ጉዳይ እዚ ሓውና ዝብላ ዘሎ ርእይቶኹም ጸሓፉ ኢኹም። ናብዚ ቀጺሉ ዘሎ መራሒ ክኾን እንተኾይኑ፣ እወ፣ ከም ባህርያት ወይ ከዓ ከም ኳሊቲ፣ ከም ብቕዓት እውን፣ ከም ክእለት እውን፣ እዚ ሓውና ዝብሎ ዘሎ ክህልዎ ኣለዎ። የድልያ እንተኢልካ ግን፣ ትግራይ ኣብ ብሔራዊ ረብሓኡ ዘይደራደር መንግስቲ የድልያ። ትግራይ ካብ ጫፍ ትግራይ እስካብ ጫፍ ትግራይ ሓንቲ ትግራይ እያ ዘላትኒ ኢሉ ዝሓስብ ብሔርተኛ መንግስቲ የድልያ። ብሔራዊ ሓይሊ የድልያ፣ ብሔርተኛ መንግስቲ የድልያ። ትግራይ ንተጋሩ ማዕረ እያ፣ ብማዕረ ዝሳተፍሉ ዓውደ መንግስቲ የድሊ። ትግራይ ንተጋሩ ማዕረ ሓንቲ እያ፣ ብማዕረ ዝሳተፉላ መንግስቲ የድሊ። ናይ ስልጣን ተሳታፍነት፣ ናይ ድምፂ ማዕረ ውክልና፣ ናይ ምውሳን ማዕረ ስልጣን፣ ናይ ምዝታይ ነፃ መሰል፣ እዚ ዘረጋግፅ መንግስቲ የድሊ። ማዕረ መስዋእቲ ዝኸፍል፣ ማዕረ ዝጥቀም። ማዕረ መስዋእቲ ዝኸፍል፣ ማዕረ ተጠቃሚ ማሕበረሰብ ዝፈጥር መንግስቲ የድልያ። እዚ መንግስቲ እዚ እንደገና ማንም ሰብ መፂኡ ኣይኮነን ዝፈጥረልና፣ ኣነ፣ ንስኻ፣ እቲ ሓንቲ፣ እቲ ሓደ እዩ። ስለዚ ኣብዚ ምፍጣር ኢና ንነጥፍ ዘለና። ሰብ ዋና ህወሓት ጉጅለ ዓሌት ሰብሓት እዮም። ህወሓት ናይ ዓሌት ሰብሓት ጥራሕ እያ። ሓራይ፣ ናብታ ናይ ዝሓውና ዘረባ ክንመጽእ ከለና፣ እቲ ቀጺሉ መወዳእታ ከባቢ ዝተዛረቦ ናታቶም ጉጅለ ጥራሕ እያ ብዝብል እዩ ገሊጽዋ። ግን ጉጅለ ጥራሕ ኣይኮነትን እታ ውዳበ ማለት እዩ። ክሪኣ ከለኹ ናይ ጉጅለታት ጥራሕ እንድሕር ኮይና፣ ነቶም ጉጅለታት ጥራሕ በተሓሳስባ እንድሕር ደኣ እንተዘይተስማዕሚዕካ ወይ ከዓ ሓሳቦም ደስ ተዘይኢሉካ፣ ኣይተጸንበርኩኹምን ኢልካዮም፣ ገዲፍካዮም ወይ ከዓ ክገድፉኻ ወይ ከዓ ክትገድፎም ትኽእል ነርካ ኢኻ ማለት እዩ። ብዙሓት ሰባት ከም ኣባላት ስለ ዘለውዎን ዓዲ ምሉእ ብኣባልነት እንዳተሳተፈሉ ዝርከብ ውዳበን ስለ ዝኾነ እዩ እቲ ሓደ። ስለዚ ናይዚ እዚ መልሱ ከም ዘለዎ ናይ ጉጅለ ኢልካ ዝሕለፍ ነገር ኣይኮነን። ኣነ ብጉጅለ ብገለ ኢሉ ከምዚ ምንዕዓቓት ክመጽእ እንተሎ፣ እቲ ኣፈላላይ ይሰፍሕ እኳ ደኣ፣ እቲ ውጥረት ይሰፍሕ እኳ ደኣ እምበር፣ ክትተኣማመን ስለ ዘይትኽእል ወይ ከዓ እቲ ጸገም በጺሑ ከም ዘሎ ክትረዳዳእ ስለ ዘይትኽእል፣ ናይ ባዕልኻ መፍትሒ እዩ ኣለኒ ወይ ከዓ ትብሎ መፍትሒ ክህልወካ ኣይክእልን ዝብል ርእይቶ እዩ ዘለኒ ማለት እዩ። ኣብታ ቅጽል ኣቢለ ዝተዛረባ ንሱ ግን እታ ናይ ፍትሓዊ ክፍፍል ጥቕምን ጉድኣትን ብዝምልከት ወይ ከዓ እቲ ጀስቲስ ከምኡ እውን እቲ ኢኩዊቲ ብዝምልከት ፍትሕን ፍትሓዊ ክፍፍል ጥቕምን እንድሕር ደኣ ኣብ ሓደ ዓዲ እንተዘይተረጋጊጹ ኩሉ ግዜ ቂምን በቀልን እዩ ሒዙ ዝብገስ። እዚ ክንተኣማመነሉ ኣለና። እታ ናይ መወዳእታ ሓንቲ ኣብዛ ናይ ሓውና ርእይቶ ኣስምር ኣቢለላ ክኸይድ ዝደለኹ ግን ብሄርተኛ ብጣዕሚ ብሄራውነት ብዝለዓለ መልክዑ ክንቀሳቐስ ዝኽእል መንግስቲ ኢና እንደሊ ዝብል ኣካይዱ እዩ። ኣመና ብሄርተኝነት እንዳማዕበለ ብዝኸደሉ ቁፅሪ ናብ ስምዒት ብኹናት እየ ነገራት ዝፈትሖም ናብ ዝብል ስምዒት እዩ ዝኣቱ ኩሉ ማለት እዩ። ምክንያቱ ኤክሰሲቭ ዝኾነ እቲ ናሽናሊዝም ትበዝሕ እንተሎሲ ዋር ሞንገሪዝም ዝበሃል ነገር ከም ዝወልድ ብዙሓት ምሁራት ኣብዚ ጉዳይ እዚ ይዛረቡ እዮም። ኣባና እውን ከጋጥመና ክኢሉ ዝነበረ ቅድሚ ሕጂ፣ ሕጂ ከዓ ንመሃረሉ ዘለና እዚ ጉዳይ እዚ እዩ። ሓቂ ንምዝራብ ኣባና ጥራሕ ድማ ኣይኮነን፣ ኣብ ተጋሩ ጥራሕ ኣይኮነን፣ ብፍሉይ እውን ኣብ ኤርትራውያን እውን ከምኡ ተራእየ እዩ። ዳርጋ ተደምናስ ሓደ ግዲኡ ኮይኑ ብከምዚ ዓይነት ብዙሕ ነገራት ርእየ ማለት እዩ። ስለዚ እዚ ጉዳይ እዚ ሕጂ እውን ቀልቢ ተዋሂብዎ ወይ ከዓ ብደንቢ ኣብ ርድኢት ኣሚንናሉ ክንሰርሖ ዝግበአና ነገር ዳ ክኾን ኣለዎ እምበር፣ ስቕ ኢልና ስምዒታውያን ኮይና፣ ትዕወት ትዕወት እንዳበልካ ጸጋማይ ኢድካ እንዳልዓልካ ዝርገጽ ዘይርገጽ እንዳረገጽካ ትኸድ እንድሕር ዳ ኮይንካ፣ ናሽናሊዝም ብቐንዱ ወላዲ ጸገም እዩ ወይ ከዓ ፈጣሪ ጸገም እዩ። ንሱ ከዓ ዋር ሞንገሪዝም ዝበሃል እዩ። ኩሉ ነገር ኣነ ጠመንጃን ካራን ግዛዕ ምዛዕትን ዝበሃል ነገራት እንዳገበርኩ እየ ክፈትሖ ኢልካ ትሓስብ። ካብኡ ዳሕራይ ዓዊንካ ትተርፍ። ኩሉ ነገር ኣብዚ ዓለም ከዓ ብኸምኡ ዓይነት ክፍታሕ ስለ ዘይክእል ማለት እዩ። መብዛሕትኡ ሕጂ ብፍላይ 21st century ኢና ዘለና። ሓበሬታ፣ ኢንፎርሜሽን፣ ዳታ ገለ ዝበሃሉ ነገራት እዚኦም ሒዝካ ጸገም ክትፈትሕ ትኽእል ኢኻ፣ ፕሮብሌም ክትፈትሕ ትኽእል ኢኻ ማለት እዩ። ዲፕሎማሲ እቲ ዓብዪ መሳርሒ ኮይኑሉ ዘሎ ናይ ዓለም ጉዳይ እዩ። ናብታ ትቕጽል ዘላ ቪድዮ ክንሰግር ኢና። እታ ትቕጽል ዘላ ቪድዮ ኣነ እናሃለኹ ኲናት ዝበሃል የለን ትብል እያ። እስኪ ንስማዓያ። በጣም እርግጠኛ ሆኜ የምነግራችሁ፣ ትግራይ ህዝብ ለጦርነት የጦርነት ሀሳብ የለውም። እጅግ ከባድ ጦርነት ነው ያለፍነው። ጦርነት የሚባል አይኖርም። ለጦርነት ዝግጅት የሚባል የለም። እጃችን ተፈናቃዮች አሉ። ተፈናቃይ እስካለ ድረስ ለሰላምም ችግር ነው። እነዚህ መፈታት አለባቸው። ለደህንነታችንም ችግር ነው። የማይቋርጥ ጥያቄ አለ። ስለዚ ንእግረ መንገዱ ኣልዒልዋ እዩ እታ ጉዳይ ማለት እዩ። እታ ሓንቲ ጉዳይ ዝነበረት፣ እወ ንሕና ንኹናት ምንም ዝኾነ ዓይነት ምድላው ኣይንገብርን፣ ክንገብር እውን የብልናን። እቲ ዝሓለፈ ይኣኽለና እዩ። እንተኾነ ግን ብዙሕ ላዕለዋይ ብተኸታታሊ ዝመፀና ናብ ላዕለዋይ ኣመራርሓ ዝመፅእ ሕቶታት ኣሎ። እዚ ግን ክፍታሕ ኣለዎ። ብፍላይ ከዓ ጉዳይ ናይዞም ተፈናቀሉ ህዝብታት መፍትሒ ክረክብ ኣለዎ፣ ዕልባት ክረክብ ክኽእል ኣለዎ ትብል ኣስሚረላ ሓሊፈ ኣለኹ ማለት እዩ። እስኪ ዕርቂ ኢትዮ ኤርትራ ብጠቕላላ ንዓና ከም ተጋሩ ስግኣት እዩ ኢሉ ይዛረብ ኣሎ ሃይለ። ኣነ ብወገነይ ዋላ ሓንቲ ስግኣት የብለይን ኣብቲ ሕጂ ሰዓት ማለት እዩ። ንሕና ክንገብሮ ዝግባአና ጉዳይ እንተሃልዩ ሓቢርና ተሓባቢርና፣ ንሳቶም እውን ፈቲኖም እዮም። ብዘይ ንሕና ኣብ ማእኸል ትግራይ ገዲፎም ከይዶም ተዓሪቆም ሰማይን መሬት እንዳኸዱ ዝፈተንዎ ጉዳይ እዩ፣ ፈሽል እዩ። ንሕና እውን ምስዚኣቶም ኮይንና 20 ገለመለን ዓመት ቀፂልና ኢና፣ ንበይንትና ፈቲና ኢና ኣይከውንን እዩ። ሕጂ እውን ድማ ንሕና ንማእኸላይ መንግስትን ኮይንና ንሱ ከዓ ንበይኑ ተፈቲኑ እዩ ኣይከውንን እዩ። ፅምዶ ንበይና ኣብ መንጎ ክልቲአን ኣብ መንጎ ናትና ክልልን ኣብ መንጎ እቲ ሃገርን ካሊእ ተፈጢሩ እዩ። ንሱ እውን መፍትሒ ኮይኑ ኣይተረኽበን። ነቲ ፀገማት ክፈትሖ ኣይከኣለን። ስለዚ ክፈትሖ ዝኽእል ኩለንትናዊ ሰላም እዩ። ሕጂ ናታቶም ምፅምባር ወይ ከዓ ናይ ክልቲኦም ሕውነት ኣባና ሓደጋ ይፈጥር እዩ ብዝብል ኣብቲ ፅምዶ እውን ዘይተሳተፍና፣ ኣብቲ ዕርቆም ናታቶም እውን ዘይተሳተፍና ከንቱ ኮይኑ ኸውን መንታን እቲ ትኽክለኛ ሓሳብ ሕጂ እውን ከምዚ ዝበለ ሸላዕ በጣዕ ዝኾነ ዘረባ ገዲፍካ ምስዚ እንተተፃሚዱ ኣነ ምስቲ ኣለኹን እየ እንዳበልካ ፕሮክሲ ኮንፍሊክት ኣብ ምፍጣር ትሰርሑ ዘለኹም ሰባት ጠጠው ኣብሉ። ይኣኽለና እዩ እኮ ኢሉ። ካብዚ ጀሚሩ ክሳብ ጫፍ ቀይሕ ባሕሪ ዘሎ ኩሉ ሸነኻቱ ማለት እዩ፣ ኩሉ ሸነኻት ክንገደሉ ክስርሓሉ ክኽእል ኣለዎ። ንምዕባለ ኢና ክንጥቀመሉ ክንክእል ዘለና። ካብኡ ወፃኢ ትርጉም ዘለዎ ቦታ ኣይክኸውንን እዩ ማለት ካብቲ ቅድሚ ሕጂ ሓሊፍዎ ዝነበረ ግዜ ንላዕሊ ዝሓልፈሉ እዋን የለን። እኳ ደኣስ ሎሚ ዝናብ የለ፣ ገለ የለ፣ ገለ የለ እንዳኾነ እዩ ዝኸድ ዘሎ እቲ ግዜ ማለት እዩ። ስለዚ እቲ ዝሓለፈ ግዜ ከጉህየና ክንዲ ዝግባእ ሕጂ እውን ተመሳሳሊ እንተተዓሪቆም ምስ ኢትዮጵያ ምሳ ንዓና ስግኣት እዮም ኢልና ፅልኢ ፋሕጢርና መሊስና ኣብ ፅልኢ ክንነብር ከመይ ዝኣመሰለ ኮለል ዝኾነ ዘረባ ኢኹም ትዛረቡ? ግን ጥዑያት ኣይኮንኩምን ኢለ እየ ዝግምት ኣነ። እንታይ ዓይነት ኩላ እዩ እዚ ሕጂ? ዓውዲ ድዩ? ሓግዙኒ ወይ ከዓ ሕለፉኒ እንድያ ኢላ ዘላ ሓቀይ። ንሕና ኣይንሕግዝን፣ ክትሓልፉ እውን ኣይንፈቅድን፣ ምክንያቱ ምስ ኤርትራ ሰላም ንገብር ስለ ዘለና ኢልና ኣለና። ብትግራይ ጌራ ክትሓልፍ ኣይትኽእልን፣ ብካሊእ ክትከድ ትኽእል እያ። ብዓፋር ጌራ ሂማን ዌቭ ጌራ ድያ ብካሊእ ጌራ ድያ ክትከድ ትኽእል እያ። ሰላም ኢና ንደሊ፣ እንተዘይትገብሮ ይሓይሽ፣ እንተገበረቶ ግን ኣይግድሰናን። ብትግራይ ግን ኣይትሓልፍን። ምክንያቱ ምስ ኤርትራ ሰላም ክንፈጥር ኢና ክንብል ከለና፣ እታ ናተይ ረኣይዋ፣ እታ ንዓይ ንሃይለ ፈልያ ዘውቅዓቶ፣ ስሩ እውን ብፐርፐዝ ከም ምኳኑ ባዕሎም እውን ስለ ዝዛረቡ፣ ዕሪና ክንሪኦ ኣለና። ከምዚ ንብል ኣለና። ኤርትራ እንታይ እያ ትደሊ? ሕዚ ልቢ ኢልኩም ሓዙኒ። ኤርትራ ጀኖሳይድ ተሓታትነት ልክዕ ኢትዮጵያ ናብኣ ከይኸይድ ትገብሮ ዘላ ናይ ጀኖሳይድ ተሓታትነት ዘጥፍእ እያ ትደሊ። ሓደ እዚ እያ፣ ሓደ እዚ እዩ። እቲ ጉዳይ እዚ ካበይ ናበይ ይውንጨፍ ከም ዘሎ እውን ስለ ዘይርዳእና ዘሎ፣ በቲ ሕጂ ጉዳይ፣ በቲ ሕጂ ዝነበረ ጉዳይ ከዓ መሊስና ተመሊስና እንደገና ከም ብሓዱሽ መበል ሳልሳይ ዙር ዘይሩ ዝመፀካ ጣጣ እንዳሓሰብካ ናይ ዘይምዝራብ ከይዲ ስለ ዘለና ከም ኣመል እውን ስለ ዝሓዝናዮ እዚ ጣጣ እዚ እውን ገዲፍናዮ ኣለና ማለት እዩ። ንብዙሓት ሰባት ተረዲእኩም ይኸውን ኢለ ይግምት። እንታይ ዓይነት ህልወሳ ምዃኑ እውን ኣይተበርሀናን ዘሎ። እስኪ እዚኣ ሓፍትና ማለት እዩ ሉላ ድሮን እያ ትበሃል። ጥዑይ ወፂዋ ኣይፈልጥን። ኣነ እየ ኢለ ሓፍተይ ኢለ ዝፅዋዓ ዘለኹ እምበር ከምዚኣ ዝበለት ሓፍተ ትህልወኒ ሕጂ በርበረ ዓጢንካ እያ ሰጥ ተብላ ነይርካ ከምቲ ናይ ቀደም ማለት እዩ። ከምቲ ናይ ቀደም። ሕጂ ኣብቲ ጉዳይ እዚ ግደፍ ኢልና ኢና ተዓምና እውን ንሱ ኢሉ ሓደ ሓደ ዘረባታት ይዛረብ ኣሎ። ሓሳስያ ወዲ ቀሽስ ወይ ከዓ ዓሻያ ወዲ ቀሽስ እግዚኣብሔር ሓወቡ ይመስሎ ዝበሃል። ሱቕ ኢልካ ኣይትዛረብ እንደ ግደፍ፣ ኣብ ዘይምልከተካ ኣይተምፅእ እንተበልናዮ ኣብዩና። ኣብ ዘይምልከተኒ እየ ክትዘረብ ክውዕል ኢሉ። ዓሻ ፅቡቕ ኣሎ፣ ዓሻ ከፊእዎ ኣሎ ዝበሃል ከዓ ይፀርፍዎ ከዓ። እሺ በል። ነዚኣ ከዓ ረእይዋ። እዚኣ እውን ረኺባ እያ ዕድል። ዕድል ረኺበ ክፃረፍ እየ ኢላትኩም። ሓንቲ ቁም ነገር የብላን። ፀርፊ ጥራሕ እያ ትዛረብ ትውዕል ኣብዛ ዩቲዩብ። ጉዛይ ሰራየ እኮ ተጋሩ እዮም። You crazy. You know that? ብጣዕሚ ኢኻ crazy። Crazy. ተጋሩ ኮይና ኣይንፈልጥን። ሓማሴን ይኹን፣ ኣከለ ጉዛይ ይኹን፣ ሰራየ ይኹን፣ whoever ኣብ ኤርትራ ዝፅውዖ ትግራዎት ኮይና ኣይንፈልጥን ኢና። ትግራይ ዝበሃል መንነት የለን። ትግራይ ዝበሃል ሃገር እውን የለን። ንመን ኢኻ ከተጉህዮ ትፍትን ዘለኻ? ነቲ ብፅሩይ ልቡ፣ ብቕኑዕ ልቡ መፂኡ ንሰላም ሕራይ ዝበለካ ህዝቢ ኤርትራ ዲኻ ክተጉህዮ፣ ክተሰራጥዮ ትፍትን ዘለኻ? Let me tell you this. እንድሕሪ ዘየኽቢርካዮ እዚ ነገር እዚ፣ እንድሕሪ ሪስፔክት ዘይጌርካዮ እዚ ጉዕዞ ናይ ፅምዶ፣ ከምቲ ኣወል ስዒድ ዝበሎ፣ ዝኾነ ሰብ ስእሉ ሒዙ ክወፅእ ቀላል እዩ። ልፍዓተይ ብዙሕ ሰሪሕካ ኢኻ። ምስ ኣወል ስዒድ ብጣዕሚ ትሕግዙ ኣለኹም፣ ንሰላም ትፅዕሩ ኣለኹም። ግን ንህዝቢ ኤርትራ እናዘለፍካ፣ መንነትና እናተንከፍካ፣ ልኡላውነትና እናጠሓስካ፣ ንሕና ኤርትራውያን ዲና ኣይኮንና፣ ተጋሩ ዲና ኣይኮንናን፣ ዓጋመ ዲና ኣይኮንናን፣ ንስኻ ኣይትነግረናን ኢኻ። ከም ዓጋመ ምዃን ንፀልኦ ኣብዚ ምድሪ የለን። ደፊርካና ስለ ዘለኻ ክትድፈር ኢኻ። ከም ዓጋመ ምዃን ኣብዚ ምድሪ ንፀልኦ የለን። Just to be clear on that። ክብረት ተኸባቢና ኢና ተጉዕዞ። ሰላም ተባሂሉ ኣሎ፣ ሰላም ጥራይ ኢና ንገብር። ኤኒወይስ ንሕና እቲ ክትፈልጥዮ ዘለኪ እዩ ማለት ንዓ እየ ዝዛረባ ዘለኹ እምበር ህልኽ ኣይኮነን። ከም ዓጋመ ምዃንና ንፈትዎ ከዓ የለን። ንቑሓት እዮም ዓጋመ ማለት ሰሪሐ በላዕ እዮም። ብጣዕሚ ክእለት ዘለዎም ህዝብታት እዮም። ኣምፃእቲ ስልጣነ እዮም፣ ፈጠርቲ ስልጣነ እዮም፣ መሃዝቲ እዮም። ብጣዕሚ ሰብ ታሪክ እዮም። ነዊሕ እዋን መንግስቲ እንታይ ማለት ምዃኑ ካብቶም ንዓለም ዘምሃሩ ሓደ እዮም። ኣክሱማውያን ማለት እዩ። መንግስቲ ዓዲ መስሪትካ ንኣስታት 3000ን ልዕሊኡን ዓመታት ከም ትጸንሕ ዝገበሩ ሰብ ፈረስ፣ ሰብ በቕሊ፣ ተዋጋእቲ ክኢላታት እዮም። ሕጂ እቲ ውግእ ግዚኡ ስለ ዘይኮነ ሎሚ ንመፈከሪ እውን ከዓ ስለ ዘይትጥቀመሉ ኣብዚ ግዜ እዚ እቲ ናይ ቀደም ዝነበረ ጅግንነትን ብርትዐን ድሕረ ባይታ ኮይኑ ወይ ከዓ ትዝታ ኮይኑ ማለት እዩ። ንሎሚ ፍሽኽታ ንዝመጽእ ትዝታ ዝብልዎ ወለድና ማለት እዩ። ሎሚ ሎሚ ኣብቲ ሕጂ ትነብረሉ እዋን ንፍሽኽታ ኮይኑ ኢኻ ትጥቀመሉ ማለት እዩ። ከምዚ ሕጂ ብዝሓለፈ ስለ ዝኾነ ንሕና ከም ትዝታ መልክዕ ኢና ንሪኦ። ወለድና ዝገበርዎ ታሪክ ንስኺ ትፈልጥዮን ዘለኺ ማለት እዩ። ስለዚ ናይ ምቁንጻብ ስራሕቲ እታ ተምሃርክያ እያ፣ ምንም ክትገብራ ኣይትኽእልን። ሕጂ ከምዚ ህበይሲ እንታይ ዝበሃል ኣሎ? ማዕኮራ ዘይከደነት እንታይ ከደነት እዮም ዝብልዋ? ዝኾነ ነገር ዝበሃል ኣሎ። ጽምብላሊዕሲ ይዎ፣ ጽምብላሊዕ እዩ። መሬት ከደነት ገለ ዝብሉ ኣሎ። ሕጂ ንስኺ ብዙሕ ጎደሎታት ከም ዘለኪ ብዓዲ ከምቲ ንሕና ዝጎድለና ንዓኹም ዝጎድለኪ ምዃኑ ተመላላእቲ ክንከውን ክንክእል ከም ምንባርና ገለገለ ዝብል ነገር ኣብኡ የለኽን። ህልወሳ ከም ምንታይ እዩ? ውልቀ ቂም ጽልኢ ኣለኪ። ንሱ ኸዓ ብጣዕሚ ብጽልኢ ዝተለዓጠጠ ስለ ዝኾነ ክትዓብዪ ከለኺ ኸዓ ከም ቫይረስ ብስሪንጅ ተወጊኡ ዝወሃበካ ማለት እዩ። ሚቹዌትድ ዝኾነ ጀነቲካሊ እምበር ቫይረስ ጥዕይ ይወሃበኪ ማለት ኣይኮነን። እዚ ትፈልጢ ኣፍልጦ ኣለዋ ኢለ እየ ዝዛረባ ዘለኹ። ከምኡ ሚቹዌት ገይሮም ንጽልኢ ኣባኺ ክበቁል ገይሮም እዮም ኣራቢሖሞ ማለት እዩ። ስለዚ ጀነቲካሊ ሞዲፋይድ ዝኾነ ጽልኢ ኣብ ውሽጥኻ ዓብዩ ኣሎ ናትኪ። ብጣዕሚ ኣዝዩ ኣሸጋሪ ዝኾነ እዩ። ከምዚ ዝበሉ ሰባት ብተፈጥሮኦም ብጣዕሚ ብጣዕሚ በጀካ ንሕና ካልኦት ሰብ፣ ካሊእ ሰብ የለን ካብ ዝብል ናርሲስታዊ ዝኾነ ስምዒት ዝተበገሰ ወይ ከዓ ጽላኣት ዝተለዓጠጠ ዓይነት ቃላት ብምዝራብ ዓብዪ ናይ ትምህርቲ መድረኽ ዘመሓላልፉ ዝመስሎም ኩሉ ግዜ ኣጋጣሚ ብዝረኸብሉ መንገዲ ከዓ ጽልኢ እንዳሰበኹ ዝኸዱ ሰባት ኣለዉ። ሕጂ ንጽምዶ ክንብል ንሰላም ክንብል ኢልክ በቲ ሓደ ወገን ትዛረብ እዩ። ሰይጣን እውን ከምዚ ዓይነት ቃላት ኤኒወይስ ይዛረብ እዩ፣ ይጥቀም እዩ። ንፈጣሪ እውን ፈጣሪ ኢሉ ይጽውዕ እዩ። ወዲ ዳዊት ተኾይንካ እኮ ይብሎ እኮ፣ ኣብቲ መጽሓፍ ቅዱስ ከምኡ ይብሎ እዩ። ንስኺ እውን ካብኡ ኣይትፍለይን። ኤኒወይስ ንዓኺ ዝመኽረኪ ተኣመና ጽላኣት ግዜ ሒዝኪ ዋላ ሓይ ንኣብነት ኣነን ንስኽን ኣይኮና ንጻመድ፣ እቶም ብሩኻት ይጻመዱ ድሓን ንቐደም። ኣነ ንስኽን ግን እንተንራኸብ ሕጂስ ከመይ ጌርክና ኢና ክነሳኒ? ንስኺ እኮ ህልኸኛ ሰበይቲ ኢኺ። ንላዕሊ ክወስደኪ ተኾይኑ ከምዛ ውሕጅ ንታሕቲ ዝወሰዳ ዝኾነ ሰበይቲ ንታሕቲ እንዳላለዩ ሰበይቲ ህልኸኛ እያ ንላዕሊ ከይዳ ዝበላ ሰብኣይ ከምኣ እዩ ክወስደኪ ነይሩ ርግጸኛ እየ። ከባድ ከባድ ዓይነት ጽልኢ ዘለዋ ሰብ እያ ማለት እዩ። ብጣዕሚ እየ ተገሪመ። ብኣንጻሩ ሓደ ሓደ ግዜ ንሕና ንተስፋ ዝኸውን ሰባት ኣይንስእን ኢና። ከመይ ዝኣመሰሉ ከም በዓል ኮርጫጭ ወሎም ዝበጦም ፍረዶም ዋናታት ኣለዎም። ኣነ ከምኡ ይብል እየ። ንሰላም፣ ንዕርቂ፣ ንፍቕሪ እየ ክጉስጉስ። ከም ሰላም፣ ኣነ ንሰላም ክሳብ መወዳእታ ክደልያ ከይረኸብኳ ከዓ ድቃስ የብለይን። ኣይ ፍትሒ ደልየ፣ ንሰላም እየ ደልየ ኣነ ሰብ ምባለይ ዝፃረር ሰብ እንተ ደኣ ኣሎ ኮይኑ ከዓ ኣብ በበይኑ መንገዲ ኣለና ማለት እዩ። ስለዚ እዚ ሰላም ጥራሕ ክገብር ዘለኹ። ንሰላም ኢለ መፀውዐይ ምፅራሮም ከየገረመኒ ተረፈ። ብርጌድ ንሓመዱ ልክዕ ከምታ እሶም ዝቃለስዋ ዘለዉ ኣነ ከዓ ብሞያይ ክቃለስ። እወ፣ ኣነ ከዓ ብሞያይ ክቃለስ እየ ይብል ኣሎ ማለት እዩ። ግርም እዩ፣ ብጣዕሚ ደስ በሃሊ እዩ። ናታትኩም ኩሉ ግዜ እናተቃለስኩም እውን ዝነበርኩም ኢኹም፣ ቀጽሉሉ እዩ። ዓይነ ስውርቲ እያ። ዓይነ ስውር ምዃና ጥራሕ ኣይኮነን እቲ ብጣዕሚ ዝገርም ማለት እዩ፣ ጸማም እውን እያ ማለት እዩ። ኣደ ኣርባዕተ ቆልዑ ሓጋዝ ዘይብላ ባዕላ እያ ተዕብዮም። ኣብ ኢድካ ጽሒፍካ ኢኻ ተረድኣ፣ ግን ጽቡቕ ነገሩ ትዛረብ እያ ይብልዋ። እዛ ሓፍትናን ኣዴናን ትርእይዋ ዘለኹም ማለት እዩ። ክንዲ ኩሉ ኩላ ምሉ ብጣዕሚ ኣዝዩ ኣዝዩ ዝገርም። ኣደ ኣርባዕተ ቆልዑ እያ፣ ሓጋዚ የብላን። ስለዚ ክትሕገዛ ኣለዋ እዩ እቲ ዘረባ። ኣብቲ ዩትዩብ ተዘርጊሓትሉ ዘላ ዋና ዓላማ ነዛ ሓፍትና ክሕግዝ ዝደሊ ዝኾነ ይኹን ሰብ ክሕግዛ ከም ዘለዎ፣ ንሕና እውን ክንሕግዝ ከም ዘለና ንእግረ መንገድና ዘመላኽት እዩ። ብጣዕሚ ኣዝዩ ክፉእ እዩ። ሓንቲ ካብ ኣካላትካ እኳ ጎዲሉካ ዝኾነ ነገር፣ ሓንቲ ዓይኒ ህስስ ተትብል ወይ ብዝኾነ ብለር ተትኾን ክንዲ ዓይነት መከራታት ከም ዘጋጥመና ትፈልጡ ኢኹም። እሞ እዚ ኩሉ ነገር ሒዛ ከዓ ብጣዕሚ ብዝገርም መልክዑ ንህይወት ተስፋ እንተይቆረፀት ክብድሃ እየ ኢላ ትንቀሳቐስ ዘላ ኣዶ እያ እሞ ንሓግዛ ዝብል እዩ። ንስማዓያ እስኪ ንእሽተይ። ሓደ መዓልቲ ከም ኣመላ መርዓ ረኺባ ንኮ ሻሂ ኣቑርሳትኒ ምስ ከደት ብደገ መፍትሕ ኣውፂኣትኒ። በቃ ሰዓት 3 ምስ ኮነ ብጻተይ ክርእዩኒ ኢሎም ሓቲቶም ነቲ ገዛ ኣበይ ከም ዘለኹ፣ ሎኪ ከይዶም እዮም ኣበይ ከም ዘለኹ ዝሓትዎ ነይሮም። ናብቲ ዘለኽዎ መጺኦም። ሽዑ ኣነ እንዳበኸኹ ግጥሚ ይጽሕፍ ነይረ። እታ ግጥሚ ከስምዓኩም ሓጻር በለስኒ። ንኣብነት ሽዑ ዝገጥማ ዝነበርኩ ብሕሱም ነድን ጓህን እንዳበኸኹ እየ ዝገጥማ ነይረ። ድኩማን ኮይነ ዓዲ ውዕል ኣብ ሸዊት ዕድመ ብሰብ ክለዓል፣ ኢድ ከም ዘይብለይ ስርሑ ክቕበል፣ ኮንቶ ተቖጺረ ተዓጽየ ክውዕል፣ ምስ ምሉእ ኣእምሮይ ክርመስ፣ ጉያይ ከሎ እግረይ ክድቅስ፣ ገና ከሎ ዕድመይ ክድነስ፣ ንእስነት ክሃጥም ክሕመስ። ኣታ ኣምላኽ ነዚ ክትብል ፈጢርካኒ፣ ህዋሰይ ኣጥፊእካ ድሕሪት ጎቲትካኒ። ብጣዕሚ ዝገርም እዩ። ፍልይቲ እያ ማለት እዩ። ልባ ብሩህ፣ ኩሉ ነገር ትኽእል እያ። ብጣዕሚ ዝገርም እዩ። ዝግጥሚ ንባዕሉ ብዘይ እንታይ ዝበሃል ገደልያን ትፈጥርስ መዳያዊ ይፈጥር ዝበሃል ምስላ ወለድና ኣብዚ ኢኹም ትርእይዎ። ናይ ሎማዓንቲ ቪድዮ ነዚ ይመስል። ርእይቶታትኩም እናገደፍኩም ክትከዱ ኸኣ ብኽብሪ ይዕድመኩም። ጉድ ናይት። ደሓን ኣሕደሩ ኣሕዋተይ ማለት እዩ።